ዝኸበርኩም ተኸታተልቲ ፈነወ ኤረ ቲቪ፣ ነዚ ዕለት ዝተዳለወ ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ከምዚ ኢሉ እንከሎ፣ ሳልሳይ መድረኽ ዙር ጋቦን ሎሚ ቀጺሉ። ኣብዚ ናይ ሎሚ መድረኽ ተቐዳደምቲ 157 ኪሎ ሜተር እዮም ሸፊኖም። ኣብ መወዳእታ ድማ ተቐዳዳማይ ሚንስክ ሳይክሊንግ ስታኒስሉ ባዙክ ቀዳማይ ኮይኑ ክዕወት እንከሎ፣ 4 ካልኢት ዝደንጎየ ሳይሞን ሙሴ ሓምሻይ፣ 24 ካልኢት ዝደንጎዩ ሜሮን ተሾመ 10ይ፣ መበል 16 ዘመንፈስ ሰሎሞን፣ መበል 17 ሜሮን ኣብርሃም፣ መበል 19 ተስፎም ዑቕባማርያም፣ መበል 23 ኤልያስ ኣፈወርቂ፣ መበል 26 ዓወት ሃብቶም ኣትዮም። ዮናታን ሃይሉ ድማ 25 ካልኢት ብምድሓር መበል 43 ደረጃ ሒዙ ሕንጻጽ ረጊጹ። ክሳብ ሕጂ ተኻይዱ ኣብ ዘሎ ናይ ሰለስተ መድረኻት ውድድር ስታኒስሉ ባዙክ ይመራሕ እዩ ዘሎ። ካብኡ 33 ካልኢት ዝደሓረ ሜሮን ኣብርሃም መበል 13፣ ተመሳሳሊ ግዜ ዝደሓረ ተስፎም ዑቕባማርያም መበል 16፣ 42 ካልኢት ዝደሓረ ዘመንፈስ ሰሎሞን መበል 21፣ 45 ካልኢት ዝደሓረ ሳይሞን ሙሴ መበል 22፣ 46 ካልኢት ዝደሓረ ዓወት ሃብቶም መበል 47፣ 51 ካልኢት ዝደሓረ ሜሮን ተሾመ መበል 25፣ 1 ደቂቕን 3 ሰከንድን ዝደሓሩ ዮናታን ሃይሉን ኤልያስ ኣፈወርቅን ድማ መበል 29ን 30ን ተርታ ሒዞም ይርከቡ። ኣብ ናይ ዓቐበት ውድድራት ሰለስቲኦም ኤርትራውያን ተቐዳደምቲ ማለት ዓወት ሃብቶም፣ ዘመንፈስ ሰሎሞንን ኤልያስ ኣፈወርቅን 23፣ 14፣ 10 ነጥቢ ብምውላድ ቀዳሞት ሰለስተ ዘለዉ እዮም። ካብ መንእሰያት መሪሕነት ሒዙ ዝቐነየ ሜሮን ኣብርሃም ኣብዛ ናይ ሎሚ መድረኽ ደረጅኡ ክምንጠል እንከሎ፣ ካብቲ መሪሕነት ዝተረከበ ተቐዳዳማይ 14 ካልኢት ድሒሩ ኣብ ራብዓይ ተርታ ተሰሪዑ ይርከብ። ብደረጃ ጋንታ ድማ ሃገራዊት ጋንታ ኤርትራ ካብታ መሪሕነት ሒዛ ዘላ ክለብ ሚንስክ ብ42 ካልኢት ተበሊጻ ኣብ ሻዱሻይ ተርታ ተሰሪዓ ኣላ። ራብዓይ መድረኽ ዙር ጋቦን ጽባሕ ብናይ 110 ኪሎ ሜተር ውድድር ክቕጽል እዩ። ዙር ላንካዊ ናይ ማሌዥያ ሎሚ ኣብ ሻምናይ መድረኹ ካብ ሰቲያዋንግሳ ናብ ፑትራጂያ ብዝተኻየደ ናይ 121 ኪሎ ሜተር ውድድር መጋረጅኡ ዓጽዩ። ኣብዚ ናይ ሎሚ ውድድር ኣሜሪካዊ ማካቢ ትራቪስ ንውድድሩ ብ2 ሰዓትን 39 ደቂቕን ክዛዝም እንከሎ፣ ካብ ክለብ ዳይሜንሽን ዳታ ብተመሳሳሊ ግዜ ሪያን ጊቦንስ ራብዓይ፣ መክሰብ ደበሳይ ድማ 10ይ ተርታ ብምሓዝ ምስ ቀዳሞት 10 ውድድሮም ፈጺሞም። ኣብ ሓፈሻዊ ናይ ግዜ ውድድር ደቡብ ኣፍሪቃዊ ተቐዳዳማይ ክለብ ዳይሜንሽን ዳታ ሪያን ጊቦንስ ብ29 ሰዓት 4 ደቂቕን 57 ካልኢትን ብምዝዛም ዕዉት ዙር ላንካዊ 2017 ኮይኑ፣ ኣውስትራልያዊ ካሜሩን በይሊ 33 ካልኢት ድሒሩ ካልኣይ ደረጃ ክሕዝ እንከሎ፣ ኣልቤርቶ ሴችን 35 ካልኢት ድሒሩ ሳልሳይ ደረጃ ሒዙ። ኤርትራዊ ተቐዳዳማይ ክለብ ዳይሜንሽን ዳታ መክሰብ ደበሳይ ድማ ካብ ወዲ ጋንቱ ጊቦንስ 41 ካልኢት ድሒሩ ሓምሻይ ተርታ ብምሓዝ ውድድሩ ፈጺሙ። ኣብ ሓፈሻዊ ናይ ዓቐብ ውድድር ደኒማርካዊ ጆን ኢቨንስ ብ36 ነጥቢ ነቲ ሓንሳብ ምስ ሓዛ ዘይገደፋ ማልያ ንጉስ ዓቐብ ክዕወተላ እንከሎ፣ ኮሎምቢያዊ ጃሂር ፐረዝ ብ30 ነጥቢ ካልኣይ፣ መክሰብ ደበሳይ ድማ ብ26 ነጥቢ ሳልሳይ ተርታ ሒዞም። ኣብ ዓመተ 2015 ኣብ ዝተኻየደ ዙር ላንካዊ ኤርትራዊ ተቐዳዳማይ ናትናኤል ብርሃነ ኣብ ውድድር ዓቐብ መበል ሳልሳይ ደረጃ ብምሓዝ ውድድር ፈጺሙ ምንባሩ ይዝከር። ኣብ ሓፈሻዊ ናይ ጋንታ ውድድር ክለብ ስዊዝ ዌልነስ ብ87 ሰዓትን 16 ደቂቕን 52 ካልኢትን ቀዳመይቲ ብምዃን ክትዛዝም እንከላ፣ ክለብ ዳይሜንሽን ዳታ ድማ ብተመሳሳሊ ግዜ ካልኣይ ደረጃ ሒዛ ካብዚ ውድድር እዚ ተፋንያ። ሻምፒዮን ሱፐር ዲቪዥን ኤ ዞባ ማእከል ቀጺሉ፣ ደንደን ተዓዊታ። ደንደን ኣንጻር ኩባንያ ሰምበል ኣብ ዝገበረቶ ጸወታ ብምክልኻል ኩባንያ ሰምበል ተዓጊታ ዕረፍቲ ኣብ ምእኻሉ ፍጹም ቅላዕ ረኺባ፣ ኣማኑኤል ደምሴ ድማ ቀሊዑ ኣመዝጊብዋ። ድሕሪ ዕረፍቲ ብተጻወትታ ሮቤል ኪዳነ፣ ኣማኑኤል ደምሴን መድሃኔ ስዩምን ካልኦትን ተደጋጋሚ ፈተነታት ዘካየደት ደንደን ክሰልጣ ኣይከኣለን። ሰምበል ኣብ ውዱእ ግዜ ማዕረ ክትገብራ እትኽእል ዕድል ብተቐይሩ ዝኣተወ ሮቤል በርሀ ኣካይዳ፣ ሓላው ልዳት ደንደን ስዩም ቦኽረጼን ግን ልዳቱ ከድፍር ፈቓደኛ ኣይነበረን። ጸወታ ድማ ብዓወት ደንደን 1 ብ0 ተዛዚሙ። ቀጺለን ዝገጠማ ዕዳጋ ሓሙስ ምስ ሰገን ኮንስትራክሽን እየን። ዕዳጋ ሓሙስ ኣብ መበል 24 ደቂቕ ንዝረኸበታ ቅላዕ መቕጻዕቲ ብመገዲ ዘለኣለም ኣበራ ናብ ሸቶ ቀይራ መሪሕነት ሒዛ። መሪሕነታ ግን ን10 ደቂቕ ጥራይ ተጓዒዙ። ሰገን ኮንስትራክሽን ኣብ መበል 34 ደቂቕ ብመገዲ ተመስገን ክብሮም ተመዓራርያ፣ ንዕረፍቲ ድማ 1 ብ1 ተፈላልየን። ናይ ድሕሪ ዕረፍቲ ጸወታ ኪንዮ ፈተነታት ዝተመዝገበ ሸቶ ኣይነበረን። ብናይ ቅድሚ ዕረፍቲ ሸቶታት ድማ እቲ ግጥም 1 ብ1 ተዛዚሙ።